ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብዛዕባ መራሕቲ ናይ ኣፍሪቃ ኣካይዳ ናቶም ብርቱዕ ዝኾነ ቋንቋ ክንሰምዕ ኢና። ምናልባት መራሕቲ ናይ ኣፍሪቃ ዝነቕፎም ኣዝዩ ብዙሕ እዩ። ንመራሒ ናይ ኣፍሪቃ ምጽራፍ ነፍሲ ወከፍ ኣፍሪቃዊ ዝኽእላ ቀዳመይቲ ሞያ ናቱ እሳ እያ። ክንቀፉ ይግብኦምን ክንከላኸለሎም ኣለና ኣይኮንኩን ዝብል ዘለኹ። ብካልእ ዓለም ዲስሪስፔክትድ ክኾኑ ከለዉ ዲፈንድ ወይ ከዓ ክንከላኸል ኣለና። ንሕና ግን ንመራሕትና ብትኽክል ክንነቕፎምን ዝግባእ ሽሞምን ክብሪ ኣብቲ ጽቡቕ ዝገብርዎ ጽቡቕ፣ ኣብቲ ሕማቕ ዝገብርዎ ሕማቕ ክንብል ኣለና። ኣብዛ ቪድዮ እዚኣ ድማ ኣገዳሲ ሓበሬታ ኢና ክንርኢ ብዛዕባ ሕብረት ኣፍሪካ፣ ምትእትታው ናይ ወጻኢ ሃገራት ብኸመይ ከም ዝሰርሕ፣ መራሕቲ ናይ ኣፍሪካ ክሳብ ሕጂ፣ ካብ መግዛእቲ ክሳብ ሕጂ እንታይ ዓይነት መራሕቲ ኣፍሪና ኣለና፣ እንታይ እዩ ጸገሞም ድማ ክንርኢ ኢና። ፕሊስ ነፍሲ ወከፍ ሰብ ካብቶም ዝለዓሉ ሊቃውንትን ፕሮፌሰራትን ክንምሃር ተደሊና ብዛዕባ ኣፍሪካ ካብ ኣፍሪካውያን ነዛ ቪድዮ ክሳብ መወዳእታ ተኸታተልዋ፣ ላይክ ግበርዋ። Let's start. What are we talking about? First and foremost, ነዚኣ ክንርኢ እሞ። Leaders in my mind. We've had three generations of leaders in my mind. Generation one are those who appeared in the 50s and 60s. These are people like Kwame Nkrumah of Ghana and Julius Nyerere of Tanzania. The legacy they left is that they brought independence to Africa. They freed us from colonialism, and let's give them credit for that. They were followed by generation two. So, ክልተ፣ ሕጂ ሰለስተ ወለዶ ናይ መርሕነት ናይ ኣፍሪቃ ይገልጽ ኣሎ። ኣዝዩ ኣገዳሲ ኮንሰፕት ድማ እዩ። ቀዳማይ ወለዶ ኣብ 60ታት ወይ መወዳእታ 50ታት 60ታት ዝነበሩ መራሕቲ ናይ ኣፍሪቃ፣ እዚኣቶም ንኣፍሪቃ ካብ መግዛእቲ ናጻ ክትወጽእ ከላ ዝመርሕዋ ዝነበሩ እዮም። በዓል ንዋሜ ንኩርማ ናይ ጋና፣ ጁልየስ ነረሬ፣ ጆሞ ኬንያታ፣ ከምኡ እናበልካ ኣብ ኩሉ ኣፍሪቃ ዝነበሩ እዚኣቶም ካብ መግዛእቲ ንኽንወጽእ ስለ ዝሓገዙና ዓቢ ክብሪ ኣለና ኣብ ልዕሊኦም እብል ኣሎ። ኔክስት ጀነሬሽን መን እዮም ንስምዓዮ። They were followed by generation two. These are people that brought nothing but havoc to Africa. Think warfare, corruption, human rights abuses. This is the stereotype of the typical African leader that we typically think of. Mobutu Sese Seko from Zaire, Sani Abacha from Nigeria. The good እቲ ካልኣይ ጀነሬሽን ድሕሪ እቶም ቀዳሞት መራሕቲ ናይ ኣፍሪቃ ድሕሪ መግዛእቲ ዝነበሩ ካልኣይ ጀነሬሽን ዝመጹ እቶም ዝለዓሉ ሽም ናይ ኣፍሪቃን ድኽነት ናይ ኣፍሪቃን ምዝመዛ ናይ ኣፍሪቃን ዘማዕበሉ ሰባት እዮም። ናይ ኣፍሪቃ መራሒ ክበሃል ከሎ ድማ በዚ ምዕቡል ዓለም ነዞም መራሕቲ፣ ነዞም ጀነሬሽን፣ ነዞም ወለዶ መራሕቲ እዩ ዝውክል። እዚኣቶም ድማ መቡቱ ሰሰ ሴኮ ኣብ ዛየር ዝነበረ፣ ጀነራል ኣባሳጆ፣ I don't know፣ ናይ ናይጀርያ ዝነበረ፣ ኤድ ኣሚን ናይ ኡጋንዳ ዝነበረ፣ ቀጽሉ። እዚኣቶም ንኣፍሪቃውያን እቲ ዝለዓለ ድኽነትን ድንቁርናን ቅትለትን ዝፈጸሙ መራሕቲ ኢና ንዛረብ ዘለና። ንቐጽል፣ እንታይ ማለት እዩ? News that most of these leaders have moved on, and they were replaced by generation three. These are people like the late Nelson Mandela and most of the leaders that we see in Africa today, like Paul Kagame and so forth. Now, these leaders are by no means perfect. But the one thing they have done is that they've cleaned up much of the mess of generation two. They've stopped the fighting. And I call them the stabilizer generation. They እቲ ሳልሳይ ወለዶ ናይ መርሕነት ናይ ኣፍሪቃ ክንብል ከለና ድማ ካብ 90ታት ዝጀመረ ከም በዓል ኔልሰን ማንዴላ፣ ከምኡውን ኣብቲ እዋን እቲ ፖል ካጋሜ ኣብ ኤርትራ፣ ኢሳያስ ኣፈወርቂ፣ ኣብ ካልእ ኣፍሪቃ ድማ ብዙሓት መራሕቲ። So, in general፣ ንሱ ኤግዛምፕል ፖል ካጋሜ and ኔልሰን ማንዴላ ኣምፂሎ። እዚኦም መራሕቲ እዚኣቶም እንታይ ኣምፂኦም ይብል ኣሎ? ስታቢሊቲ፣ ርጉእነት ፈጢሮም። ኣብ ኤርትራ ርጉእነት ኣይተፈጥረን። እዚ ካልእ ኣርእስቲ እዩ። ንሱ ዝዛረቦ ዘሎ ክንርኢ ኢና። ግን እዚኦም መራሕቲ እዚኣቶም ኣብ ኣፍሪካ ርጉእነት ብዝኾነ መለክዒ ድማ ፐርፌክት መራሕቲ ንብሎም የለናን ይብል ኣሎ። ርጉእነት ኣብ ኣፍሪካ ንምፍጣር ዝሓገዙ እዮም። እንታይ ክብል ስለ ዝደለየ እዩ? Much more accountable to their people. They've improved macroeconomic policies. And we're seeing for the first time Africa's growing. And in fact, it's the second fastest growing economic region in the world. So these leaders are by no means perfect, but they are by and large the best leaders we've seen in the last 50 years. That's the point. እዚኦም ሳልሳይ ወለዶ መራሕቲ ናይ ኣፍሪካ፣ ቁጠባ ናይ ኣፍሪካ ካብ ናይ ድኽነትን ጥሜትን ዕቤት ክገብር ዝኽእል፣ ኢንዱስትሪያላይዝ ክትከውን ትኽእል፣ ቁሩብ ኢንፍራስትራክቸር ክመሓየሽ ከም ዝኽእል ዘርኣዩ መራሕቲ እዮም። ኣገይን፣ ዝበለጹ መራሕቲ ናይ ኣፍሪቃ ኢና ንብል የለናን፣ ግን ካብቶም ቅድሚኦም ዝነበሩ ናይ ኣፍሪቃ ስእሊ ኣብ ምቕያር፣ ብፍላይ ኣብተን ሃገራቶም ለውጢ ክገብሩ ዝጀመሩ እዮም። ስለዚ እዚኣቶም ድማ እዮም ነቲ ቁጠባ ናይ ኣፍሪካ ገለ ካብቲ ቀልጢፉ ዝዓቢ ዘሎ ንክኸውን ዝገበሩ ይብለና ኣሎ። ንቐጽል። So where to from here? I believe that the next generation to come after this, generation four, has a unique opportunity to transform the continent. Specifically, they can do two things that previous generations have not done. The first thing they need to do is they need to create prosperity for the continent. Why is prosperity so important? Because none of the previous generations have been able to tackle this issue of poverty. Africa today has the fastest growing population in the world, but also is the poorest. By 2030, Africa will have a larger workforce than China, and by 2050, it'll have the largest workforce in the world. ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ኣብ ባንኪ ብናጻ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ ክልተ፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል። እንታይ ይብለና ኣሎ? እቲ ራብዓይ ጀነሬሽን ናይ መራሕቲ፣ ራብዓይ ወለዶ ናይ መራሕቲ ናይ ኣፍሪቃ ድማ እዞም ሕጂ ዝመጹ እቶም ዝበለጹ ንኣፍሪቃ ክቕይርዋ ተኽእሎ ዘለዎም እዮም። ገለ ካብቲ ክቕይርዎ ዘለዎም ተኽእሎ ድማ ኣፍሪቃ ካብ ኣደዳ ድኽነትን ድንቁርናን ታሕቲ ምዃንን ናብ ዝለዓለ ደረጃ ንኽድይብ ከኽእልዋ ዝኽእሉ እዮም። ኤግዛክትሊ ኣብዚኣ ኣተኲርና ንኽንከይድ ድማ እቲ ራብዓይ ጀነሬሽን ወለዶ ትበሃል ዘለኻ ንስኻ ኢኻ ተመንሰይ ነዛ ቪድዮ ትርኢ ዘለኻ። ነፍሲ ወከፍና ብግልና ክንገብሮ ዘለና ብሕብረተሰብ ደረጃ ክንገብሮ ዘለና ኢና ክንርኢ እቲ ለበዋ ኣብ መወዳእታ። መጀመርያ ግን እንታይ ንማለት እዩ እስከ ብደረጃ ኣፍሪቃ ክንዛረብ ከለና ኣብቶም መራሕቲ ኣፍሪቃ ፎከስ ጌርና ክንዛረብ እስከ ነቶም ሕጂ ዘለዉ ፕሮፌሰር ሉሙምባ እንታይ ኢሉ ይገልጾም ክንርኢ ኢና። Huge global forces, international financial systems that are skewed against us. And you've laid out some steps, some of the instruments that are available and open to Africa to try, including integration, to try and address this problem. But I wonder if, as a continent, we can't produce a passport for all Africans, how are we going to deal with these other huge things if we can't even produce a paper document that is acceptable in all our countries? So እታ ሕቶ ኣፍሪቃ ብዙሕ ጸገማት ኣለዋ፣ ብዙሕ ብድሆታት ኣለዋ። ብዙሓት ተጻረርቲ ሓይልታት ድማ ብዝተፈላለየ መንገዲ ይፍትንዋ ኣለዉ ኣብዚ እዋን እዚ። ነዚ ሓይሊ እዚ ክንቃወም ድሕር ኮይና ወይ ክንከላኸል ተኮይና መሰረታዊ ኣፍሪቃ ናብ ኣፍሪቃ ክገይሽ ዘይክእልሉ ዝዓበየ ቁጠባ ናይ ኣፍሪቃ ኣብ ቱሪዝም እዩ ዝምርኮስ። መብዛሕትኡ ናይ ወፃኢ ሸርፊ ሃገራት ናይ ኣፍሪቃ ካብ ቱሪዝም ወይ ካብ ዙረት ናይ ገያሾ እዩ ዝመፅእ። ኣፍሪቃን ኣፍሪቃውያን ክገሹ ግን ኣይክእሉን እዮም ዘለዉ። ነዚ ክንፈትሕ ከይከኣልና ኢሉ ንፕሮፌሰር ሉሙምባ ምስ ሓተቶ እታ መልሲ ናቱ ስምዕዋ ሕጂ። First of all, when we talk the way we do, we are not blaming anybody. The impact of European and American and Russian and Chinese interference is a raw wound. It is not something that is in the past. It is something that is happening as we speak. And therefore, when we speak to it, we are speaking to it to warn ourselves of the reality. When we speak about the Danidas and the NGOs, So እንታይ ይብል ኣሎ? መጀመርያ ኣፍሪቃ ብናይ ደገ ሓይልታት ኤውሮጳ፣ ኣሜሪካ፣ ራሽያ፣ ቻይና ዝግበር ዘሎ ምትእትታው ከምዚ ቀደም ዝነበረ ሕጂ ዘየለ ኣይኮነን። ልክዕ ሕጂ ዘሎ ቁስሊ ኢና ንዛረብ ዘለና። ሕጂ ነዛ ኮንፈረንስ እናገበርናዮ ከለና ዘጋጥም ዘሎ ሪያሊቲ ኢና ንዛረብ ዘለና። ዲስኮኔክት ክንገብሮ የብልናን ይብል ኣሎ። ስለዚ ብኸመይ መንገዲ ክኣትዉ ይኽእሉ ንስምዓዮ። እቶም መራሕቲ ኣፍሪካ ጸገማቶም ቅድም ይገልጽ ኣሎ። These are bodies whose raison d'être is to ensure that we remain in a perpetual state of begging. That is what we are doing to warn ourselves. And we are not for one minute saying that we will shut ourselves out from the rest of the world. What we are saying is that we must define how we engage with the whole world. So, brilliant ሓሳብ። እንታይ ይብል ኣሎ? መብዛሕትኦም እቶም NGOs ወይ ግብረሰናይ ማሕበራት እዚኣቶም ክሕግዙ ኢሎም ይመፁ። ታሕቶም ብዛዕባ እዮም ነይራ ኣብቲ ዓቢ ኮንቨርሴሽን። ሶ እዚኦም ኩላቶም ግን ክርዳኣና ዘለዎ ንሕና ተፀጋዕቲ ናይቲ ዘሎ ሲስተም ንክንከውን፣ ነብስና ንኸይንኽእል፣ ኣብ ቀፃሊ ፐርፔቹዋል ዝኾነ ፀገም ንክንነብር ዝተገብሩ እዮም እዚኦም። ስለ እዚ ማለት ግን ምስ ዓለም ክንዛመድ ክንሰርሕ ኣይንደልና፣ ሓገዛት ኣይንደልና፣ ምስ ዓለም ዘለዎ ዝምድናታት ክንዓፅዎ ኢና ንብል ኣይኮናን ዘለና። እንታይ ማለት ዳ? ሕጂ ስምዕዎ ክምልሳ እዩ። And we are saying that as individual countries, we are weak, and the rest of the world wants to operate and to deal with us in our weak state. The United States of America dealing with Rwanda on second-hand clothing. Rwanda cannot resist them. Burundi cannot. Kenya cannot. Uganda cannot. But if we are East Africa with a population of 300 million, we can. If Look at this. እዚኣ እታ ምስጢር ድማ ይብላ ኣሎ። መብዛሕትኦም እዞም ምዕቡላት ሃገራት ወይ ከዓ ዓበይቲ ሃገራት ኣሜሪካ፣ ኤውሮጳ፣ ቻይና ምስ ኣፍሪቃ ዲስካሽን ክገብሩ ከለዉ ኣብቲ ድኹም ጎንና እዮም ክሕዙና ዝፍትኑ። ድኹም ጎንና ከ እንታይ ይብላ ኣሎ? ንኣሽቱ ሃገራት፣ ውሑድ ህዝቢ ዘለዎም ብዙሓት ሃገራት ስለ ዘለወና ኣሜሪካ ምስ ሩዋንዳ፣ ምስ ብሩንዲ፣ ምስ ኬንያ፣ ምስ ታንዛንያ፣ ምስ ኡጋንዳ ዲል ክትገብር ከላ እንታይ ትገብር? እታ ሓንቲ ሃገር ታንዛንያ ወይ ሩዋንዳ ኣዝዩ ንእሽተይ ሃገር እዩ ምስ ቁጠባ ናይ ኣሜሪካ። ስለዚ ዝኾነ ዲል ሩዋንዳ በይና ሕራይ ከም ትብል እምበር ኖ ክትብል ኣይትኽእልን እያ፣ ዓቕሚ የብላን ምስ ኣሜሪካ ወይ ምስ ቻይና ዲስካስ ክትገብር ከላ። ኣክንዲ ከምኡ ግን ንሕና ሓቢርና ናይ ቀርኒ ኣፍሪቃ ኢጋድ ድዩ ካልእ ዩኒት ናይቲ ቀርኒ ኣፍሪቃ፣ ንኣብነት ቀርኒ ኣፍሪቃ ብሓደ ኮይኑ ተሰሪሑ 300 ሚልዮን ህዝቢ ኣለዎ። እዚ ድማ ዝኾነት ሃገር ንዝኾነት ሃገር ዲል ክገብር ከሎ ብዝለዓለ ረብሓ ዲስካሽን ክገብር ይኽእል። ነዚ ድማ እዮም ዘይደልዩና። በብበይንና ነንበይንና ክንመፅኦ እሞ በበይንና ጎዛዝዮም ክጥቀሙልና፣ ኣብቲ ዋላ ቢዝነስ ዲል ክንገብር ከለና እውን ዝኸፍአ ተርምስ ክቡና ዝፍትኑ ይብል ኣሎ። If we are SADC, we can. If we are ECOWAS, we can. So this is what we are saying. And we are saying further that going forward, we must also recognize our internal weaknesses. And what is our weaknesses? Chinua Achebe said it very well. The problem of Africa is simply and squarely one of political leadership. The rank of many political leaders in Africa are thieves. Let's call them by their name. እንታይ ይብል ኣሎ? እዚ እቲ ናይ ደገ ተፃብኦን ሓይልን ንብል ኣለና። ካብኡ ዝብርትዕ ፀገም ናትና ግን ክንርድኣናን ክንቅበሎን ዘለና ውሽጣዊ ፀገምና ይብል ኣሎ። እንታይ ማለት እዩ? ቺንዋ ኣቸበ ዝበሃል ፀሓፋይ ቀደም ኢልዎ እዩ። ዝዓበየ ብኮ ወይ ፀገም ናይ ኣፍሪቃ ፖለቲካዊ መርሕነታ፣ ብቁዕ ፖለቲካዊ መርሕነት ስለ ዘይብላ እያ። ሓቂ ንምዝራብ ሽፍንፍን ገዲፍና ብትኽክል ክንዛረብ ዝበዝሑ መራሕቲ ናይ ኣፍሪቃ ሰረቕቲ እዮም። በቲ ሽሞም ድማ ንፀውዓዮም። ምኽንያቱ ዲፕሎማስያዊ ቃላት ወይ ከዓ እዚ ፅቡቅ ቃላት ነቲ ክውንነት ስለ ዝሽፍኖ ዘሎ እዩ። ስለዚ ዝበዝሑ መራሕቲ ናይ ኣፍሪቃ ብግልፂ ሰረቕትን ረብሓ ናይ ህዝብን ረብሓ ናይ ሃገርን ረብሓ ናይቲ ዘመሓድርዎ ዘለዉ ህዝብን ቀዳምነት ዘይህቡ እዮም ይብል ኣሎ። ስለምንታይ ከምኡ ይብል ኣሎ ንስማዕ። They are thieves. They are individuals who are not interested in the interest of this country. And as long as we continue electing such individuals into positions of power across Africa, they are going to be manipulated. What then is the responsibility of the citizenry? The responsibility of the citizenry is to make demands. The chairman here, I hope he has received the several letters that I've So ኣብቲ ፓነል ቸርማን ወይ ከዓ ኣቦ ወንበር ናይ ሕብረት ኣፍሪቃ ኣሎ ሚስተር ፋኪ ፅንዑ እዩ ዝብል ዘሎ። እንታይ ይብል ኣሎ? እቲ ሓላፍነት ከም ዜጋታት እንታይ ክኸውን ዘሎ ናይቶም ዜጋታት ይብል ኣሎ። ንሕና እንታይ ዓይነት ሰባት ንቕድሚት ንሕልፍ ክንፈልጥ ክንክእል ኣለና። እቶም ንመርፆም ዘለና ሰባት ፅቡቅ ጌርና ክንፈልጦምን ክንከታተሎምን ኣለና ይብል ኣሎ። ምናልባት ኣብ ገለገለ ሃገራት ነዚ ዕድል የብልናን። ኣብቲ ዘለና ዕድል ግን፣ ኣብቲ ዘለና ዕድል እቶም ንሕና ንቕድሚት ከነሕልፎም ንፍትን ዘለና ብትኽክል ክንፈልጦምን ንረብሓና ዘቐድሙ ምዃኖም ክንፈልጥ ክንክእል ኣለና ይብል ኣሎ። መብዛሕትኦም ብዙሓት ሃገራት ኣፍሪካ ሬላቲቭሊ ዲሞክራሲ ኣለወን ኣብዚ እዋን እዚ። ስለዚ እቲ መራሕቲ ንቕድሚት ንሕልፎ ክንጥንቀቕ ክንክእል ኣለና። ወዲ ዓደይ እዩ፣ ወዲ ሃይማኖተይ እዩ፣ ወዲ ዞባይ እዩ፣ ወዲ ብሄረይ ኢልካ ዘይኮነ ረብሓ ናትካን ናይታ ሃገርን ንቕድሚት ከምፅእ ዝኽእል ሰብ ክኸውን ክኽእል ኣሎ እናበለ ኣትሪሩ ይዛረብ ኣሎ። ኣብዚ ድማ ነቲ መራሒ ናይ ቸርማን ድማ ኣብ ገጹ ክዛረበ እዩ ተሪር ዘረባ። Written to him. I've written several letters to his organization talking about the role of the African Union in peacemaking. I wrote to the chairman only last week about the situation in Sudan, saying we must solve our own problems. And I want to see a crusading African Union so that it's not the Americans and the Saudi Arabians who are summoning them to Jeddah. It should be in Addis Ababa. እንታይ ይብል ኣሎ? Very, very powerful። ኣብዚ ቀረባ ጥራይ ቀጻሊ ነቲ ኣቦ ወንበር ብዙሕ ደብዳቤ ወይ ከዓ ጽሑፍ ሰዲደሉ ኣለኹ። ኣብዚ ቀረባ ከማን ሰዲደሉ ኣለኹ ብዛዕባ ኩነታት ናይ ሱዳን። ሕብረት ኣፍሪቃ እቲ ዝለዓለ ተራ ዝፃወት ክኸውን ክኽእል ኣለዎ። ክንጓየ ክንክእል ኣለና። ነዞም ክልተ ኣብቲ ሱዳን ዝገራጨው ዘሎ ብዝተኻለ መጠን ኣዲስ ኣበባ ኣብቲ ርእሲ መደበር ወይ ከዓ እቲ ሄድኮርተርስ ናይ ሕብረት ኣፍሪካ ኣብኡ ምፂና ከነዘራርቦም ኣለና። ኣክንድኡ ግን ንጅዳ እቶም ኣሜሪካን ስዑድያን ካልኦት ሃገራትን ንጅዳ ወይ ናብ ካልእ ሃገር ወሲዶም ክሽምግልዎም ይፍትኑ ኣለዉ። እዚ ድማ እቲ ዝዓበየ ፀገም። እዚ ጥራይ ግን ኣይኮነን ፀገም። ምክንያቱ ሕብረት ኣፍሪካ እንታይ እዩ ሕጂ ክዛረበና ይስምዕዎ። In a nutshell, Joe, what I'm saying is that we have a responsibility to ourselves, both at the leadership level and at levels of the civic society. We must be engaged in a positive manner, and we must keep on shouting without being diplomatic, because diplomacy is lulling us into a false sense of security. And lastly, I want to say this. When foreign powers come, we must always be reminded of these goodies that they bring to us. It used to be said of the Trojan War that even when the Greeks bear a gift, they do not mean well. እንታይ ይብል ኣሎ? ሓንቲ ዝዓበየት ነጥቢ ኣልዒልዋ ዘሎ ድማ ኩሉ ግዜ ክርዳኣና ዘሎ ብዝኾነ ይኹን መንገዲ ካብ ካልኦት ሃገራት ካብ ካልኦት ሓይልታት ዝመፀና ሓገዝ ዋላ ብትኽክል ንፅቡቕ እንተበለ ንፅቡቕ ኣይኮነን። ምክንያቱ ኣብ ድሕሪኡ ካልእ ስሚ ወይ ካልእ ዕላማ ስለ ዘለዎ። እንታይ ማለት እዩ? ስምዕዎ ሕጂ ናብ ሕብረት ኣፍሪካ ቅንዒ እዩ ነታ ኣቦ ወንበር ዝዛረቦ ዘሎ። They never mean well. And the sooner we say it, recognizing the external threat, recognizing the domestic weaknesses, the safer we are. Right now, as I conclude, there is a group of experts going around East Africa collecting views about the constitution of East Africa. I've just written to them this morning. They are leaving Kenya. If you ask 10 Kenyans, possibly only one knows they are in Kenya. Then they will be going to Burundi. If you ask your typical African about Africa Agenda 2063, out of 10, if two know about Africa Agenda 2063, you'll be lucky. ካልእ ድማ እንታይ ይብል ኣሎ? እቲ ህዝቢ ኣፍሪቃ ክርድኦ ዘለዎ እቲ ናይ ደገ ተፃብኦታት ዝመፀና ዘሎ ሓይልታት ንሱ ተደመሮ እታ ናትና ዊክነስስ ናትና ፀገማትን ድኽመታትን ነዚ እናስተውዓልና እንተኸይድና ነፍስና ከነድሕን ንኽእል ኢና። ኣብዚኣ እዋን እዚኣ ጥራይ ክኢላታት ኣብ ኬንያ ናብ ሃገራት ኣፍሪቃን ይኸዱ ኣለዉ ብዛዕባ ቅዋማዊ ኣካይዳ ናይ ኣፍሪቃ ርእይቶ ንህዝቢ እናሓተቱ ብዛዕባ ናይ ኣፍሪቃ ዝግበር ዘሎ ጉዕዞ ኣብ ኬንያ መፂኻ ን10 ሰብ ተሓቲትካ ሓደ ሰብ እውን ኣይፈልጥን እዩ። ፕላን ናይ ሕብረት ኣፍሪካ፣ ፕላን ናይቲ ኣካይዳ ኣብ ኣፍሪካ፣ መርሕነት ናይ ኣፍሪካ ዝገብሮ ዘሎ ህዝቢ ይፈልጦን እዩ። እቲ ህዝቢ ነቲ ዝግበር ዘሎ ስራሕ ኣይንገሮን እዩ፣ ኣይፈልጦን እዩ። እዚ ድማ እዩ ፀገምና እናበለ ይዛረብ ኣሎ። So ሕጂ ክምለስ ኢና። ሓንቲ ኣገዳሲት ነጥቢ ዝተዛረባ ኣላ፣ ንስማዕ እያ ኣብዚኣ። If you ask the chair of the African Union who funds the African Union, possibly 60% of the budget is externally funded. He who pays the piper calls the tune. That is the reality of the world. So ነቲ ኣቦ ወንበር ናይ ሕብረት ኣፍሪካ እንተሓቲትካዮ ባጀት ናይዚ ሕብረት ኣፍሪካ መን እዩ ዝሽፍኖ እንተልካዮ ልዕሊ 60% ካብ ደገ እዩ ዝመፅእ፣ ካብ ካልኦት ሓይልታት። ስለዚ ነቲ ገንዘብካ ፋንድ ዝገብር ዘሎ ወይ ዝህበካ ዘሎ ናቱ ዕላማታት ክትግበር ምዃኑ ግን ክርዳኣና ክኽእል ኣለዎ እናበለ ተሪር ዘረባ ተዛሪቡ ኣሎ። ብዛዕባ መራሕቲ ኣፍሪካ ኢን ጀነራል እንታይ እዩ እቲ ክንፈልጦ ዘለና? እስከ ነዚኣ ንስማዓያ። More than anywhere else in the world, the difference that just one good leader can make is much greater than anywhere else. And here's why. It's because in Africa we have weak institutions, like the judiciary, the constitution, civil society, and so forth. So here's a general rule of እንታይ ይብል ኣሎ? ኣብ ኣፍሪቃ ሓደ ጽቡቕ መራሒ፣ ጥዑይ መራሒ እንድሕር መጺኡ፣ እቲ ንሱ ክገብሮ ዝኽእል ጽቡቕ ነገርን ለውጥን ኣዝዩ ዓቢ እዩ። ኣዝዩ ዓቢ እዩ። ስለምንታይ? ኣፍሪቃ መብዛሕትኡ ግዜ እቲ ትኽክለኛ ኣቕዋም ናይ ኢንስቲትዩሽንስ ወይ ትካላዊ ኣሰራርሓ ስለ ዘይብላ፣ ቤት ፍርድታት ናታ ብትኽክል ስለ ዘይሰርሕ፣ እቲ ሓጋጊ ኣካል ናታ ብትኽክል ስለ ዘይሰርሕ፣ እቲ ፈጻሚ ኣካል ናታ ብትኽክል ስለ ዘይሰርሕ፣ ዓቢ ጸገም፣ እዚ ኢንስቲትዩሽን ጸገም ስለ ዘለዋ፣ ብዓቢኡ እቲ ጽቡቓን ሕማቓን ኣብ መራሒያ እዩ ዝምርኮስ። ጽቡቕ መራሒ እንተረኺባ፣ ሃገር ናይ ኣፍሪቃ ኣብ ሓጺር ግዜ ንጽቡቕ ክትግስግስ ትኽእል። እዚ ኸኣ እንታይ እዩ? ናይ ብሓቂ መራሕቲ ናይ ኣፍሪቃ they can make it or break it ዝበሃል ካብዚ ዝመጽእ። ነታ ኣህጉር ኣፍሪቃ ጽቡቕ ድያ ክትከይድ፣ ሕማቕ እያ ክትከይድ፣ ንሶም እዮም ዝብሉ። ኣብ ዲሞክራሲ፣ ንኣብነት ኣብ ኣሜሪካ ከምኡ ኣይኮነን። ስለምንታይ? ስምዑ። Of thumb that I believe in. When societies have strong institutions, the difference that one good leader can make is limited. But when you have weak institutions, then just one good leader can make or break that country. Let me make it a bit more concrete. You become the president of the United States. You think, "Wow, I've arrived. I'm the most powerful man in the world." So you decide, "Perhaps let me pass a law." So, እንታይ ይብል ኣሎ? ኣብ ከምዚ ናይ ሃገራት ኣፍሪቃ ጥዑይ መራሒ ክህልወና ኤክስትሪምሊ ኢምፖርታንት እዩ። ምኽንያቱ ምስቲ ካልኦት ትካላት ኢንስቲትዩሽንስ ናትናን ሕብረተሰብናን ዘይማዕበለ፣ እቲ መራሒ ጥዑይ ዕላማታት ሒዙ እንተዘይከይዱ ኣኺልካ እዩ። ኣብ ኣሜሪካ ወይ ኣብ ኤሮጳ ተኸይድካ ንኣብነት፣ ሓደ ጽቡቕ ባራክ ኦባማ ኣብ ኣሜሪካ መጺኡ ነይሩ። ድሌቱ ክገብር ኣይክእልን እዩ። ምኽንያቱ ዝኾነ ሕጊ ክገብር ተኾይኑ ባይቶ ከፍቅደሉ ኣለዎ። ባይቶ ናይ ኣሜሪካ ሕራይ ክብል ኣለዎ። ኣብቲ ኢኮኖሚ ገንዘብ ክእቱ ተደልዩ እቲ ፈደራል ሪዘርቭ ሕራይ ክብል ኣለዎ። ኤኒወይ፣ ዝኾነ ክገብራ ዝኽእል እቲ ትካላዊ ኣሰራርሓት ሓያል ኢንስቲትዩሽን ስለ ዘለዎ ብዙሕ ነገር ክገብር ኣይክእልን እዩ። እሱ እንተዘይብልካ፣ ንሱ ክሳብ ዘይሃነጽካ ኣብ ኣፍሪቃ ጥዑይ መራሒ ኤክስትሪምሊ ኢምፖርታንት እዩ። ዝበዝሐ ግዜ ድማ ኣፍሪቃ ጥዑይ ዝሓልየላ ንረብሓኣ ዝሰርሕ ኣይትረክብን ኢኻ። እቶም ውሑዳት ዝረኸቡ ድማ ብቕልጡፍ ክምዕብሉ ንርኢ ኣለና። ምኽንያቱ ብዙሕ ሃገራት ኣፍሪቃ ጸገም ስለ ዘለዎም፣ ብዙሓት ትካላት ምስ ኣፍሪቃ ክሰርሑ ዝደልዩ ብዙሓት እዮም። ብዙሓት ዓለም ለኻዊ ትካላትን ሃገራትን እንድሕሪ ንረብሓ ናይ ዓዱ ኣቐዲሙ ምስኣቶም ዲስካሽ ክገብር ጀሚሩ፣ እቲ ሓደ መራሒ ናይቲ ሃገር፣ እቲ ሃገር ጽቡቕ ክትከይድ ትኽእል እያ። ኣብ ሃገርና ፍልይቲ ስለ ዝኾነት ዝብል ዘረባ የለን። ኩለን ሃገራት ነናተን ጸጋታት ኣለዎ። ስለዚ ጥዑይ መራሒ ክፉት ሓንጎል ዘለዎ፣ ስማርት ዝኾነ፣ ምስ መን ዲል ይገብር፣ ብሕማቕ ጥራይ ዘይኮነ ብጽቡቕ፣ ስማርትሊ፣ ኢንተሊጀንትሊ ምስ ዓለም ለኸ፣ ምስ ገሊኦም እንተዘይሰርሐ ምስ ገሊኦም ክሰርሕ ዝኽእል፣ እንተሓመቐ ምስ ኩላቶም ልክዕ ከምዚ ጸወታ ናይ ዳማ ዝተፈላለየ መንገድታት እናተጠቀመ እንድሕሪ ከይዱ ንዓዱ ከልምዓ ይኽእል እዩ። እንተዘይኮይኑ ግን ዝበዝሓ ሃገራት ኣፍሪቃ ከምኡ ዕድል ስለ ዘይብለን እዛ ሎሚ ዘለና ኣፍሪቃ ኣላትና ማለት እዩ። እስከ ቁሩብ መወሰኽታ ናይዚኣ እንታይ ክብሉና እዮም እዚኣ ንስማዕ። Let's listen to this one. Easy if you are a good leader to become bad and a bad leader to become worse. So there's a reason why African history is littered with examples of despotic and tyrannical, you know, leaders across the continent who've stayed in power for many. There's a reason why African history is littered in power for many, many years. And, you know, even in those situations, they have very clearly continued to receive aid monies. I wish I could sit here and say, actually, this is a figment of the past. It's not. There's still many African leaders that are still facing charges, you know, very regularly. So, እንታይ እዩ መርሕነት? ኣዝዩ ጥዑይ መራሒ እንተዘይረኺብካ፣ ዋላ እቲ ጥዑይ ዝነበረ መራሒ እውን ሕማቕ ንክኸውን ዝለዓለ ተኽእሎ ኣሎ። ብፍላይ ከም ሕብረተሰብ ናይ ኣፍሪካ ብትምህርቲ ኣዝዩ ዘይዓበየ፣ ከምኡ ድማ ንረብሓ ናይ ሃገር ልዕሊ ረብሓ ናይ ሃይማኖቱ፣ ናይ ብሄሩ፣ ናይ ዞብኡ፣ ናይ ኣውራጅኡ ክርኢ ዘይክእል እንድሕር ኮይኑ፣ ኣዝዩ ከቢድ እዩ። ጥዑይ መራሒ፣ ዋላ እቲ ጥዑይ መራሒ እውን ብድሆ ከም ዝረክብ ክርዳኣና ክኽእል ኣለዎ። ምኽንያቱ እቲ ሪያሊቲ ናይ ኣፍሪቃ ክርዳኣና ክኽእል ኣለዎ። ገለገለ ሰብ ኣሎ ነቲ ዝበለጸ መራሒ እውን ዘይደልዮ። ምኽንያቱ ወዲ ዓዱ ስለ ዘይኮነ፣ ወዲ ሃይማኖቱ ስለ ዘይኮነ፣ ወዲ ዞብኡ ስለ ዘይኮነ፣ ወዲ ኣውራጅኡ ስለ ዘይኮነ፣ ንዑ ስለ ዘይመስል። ስለዚ እዚ ዓይነት ኣተሓሳስባ ኩልና ንፈልጦ ኢና። ኣዝዩ ኣብ ውሑዳት፣ ኣብ 10፣ ኣብ 20 ሰባት ዘሎ ኣይኮነን፣ ኣብ ኣዝዩ ገፊሕ ሕብረተሰብ ዘሎ እዩ። ነፍሲ ወከፍ ሰብ ነዚ ኣተሓሳስባ እዚ ክሳብ ዘይቀየረ ጥዑይ መራሒ ክመፀና እውን ኣሸጋሪ እዩ። እቲ ዝመፀና መራሒ መብዛሕትኡ ግዜ ማኒፕሌተር፣ መታለሊ፣ ነቶም ዕብይ ዝበለ ክፋል ናይ ሕብረተሰብ ድዩ ገለ ንዓታቶም የሚኑ ንኻልኦት ክደቁስ እየ፣ ክጭፍልቕ እየ፣ ኣነ ንዓኻትኩም ግን ላዕሊ ከምፅኣኩም እየ ኢሉ ዝመፅእ እዩ ክኸውን። እዚ ድማ ኣብ ብዙሓት ሃገራት ኣፍሪቃ ንሪኦ እዩ። እቲ ዝመፅእ መራሒ መብዛሕትኡ ግዜ በቲ ዝበዝሐ ሕብረተሰብ ዝድገፍ እዩ ኮይኑ ፀኒሑ ዘሎ። እዚ ዓይነት ኣተሓሳስባ እንተዘይቀይርናዮ ጥዑይ መራሒ ክመፀና ኣሸጋሪ እዩ። ከምኡ ስለ ዝኾነ ድማ ናይ ካልኦት ፀግዒ ክደሊ እዩ። ናይቶም ነቲ ስልጣኑ ንኸናውሕ ሓገዝ ክደሊ እዩ፣ ወይ ከዓ ኣብ ዘይቅኑዕ መንገዲ ክኸይድ እዩ። ስለዚ እቲ ህዝቢ፣ ንስኻ ነዚ ቪድዮ ትርኢ ዘለኻ ኣተሓሳስባ፣ ንስኻ መሰረታዊ ተራ ኣለካ፣ ንስኺ መሰረታዊ ተራ ኣለኪ። እንታይ ዓይነት መርሕነት ኣብቲ ኮንቲነንት ክህሉ ከም ዝኽእል ንምፍላጥ። ብዙሕ ሰብ እንታይ ዝብል ኣረዳድኣ ኣሎ፣ ባርነት እኳ ኣብቂዑ እዩ፣ ባርነት ዝበሃል የለን ሎሚ ይብል ኣሎ። ስምዕዎ ደሓን ቅድሚ ናብኣ ምኻድና እሞ ናይ ኣፍሪቃ ፀገም ክርድኣና ድሕሪኡ ናብቲ ኔክስት ክንሰግር ኢና። Time has come that Africa must learn and realize that the world is not bothered about Africa. The world is only bothered about Africa when they want to take the resources of Africa. So ንፁር ክኾነና ዘለዎ ድማ ዓለምና ብዛዕባ ሃገርና ኤርትራ ድዩ፣ ኢትዮጵያ ድዩ፣ ኬንያ ድዩ፣ ኡጋንዳ ድዩ፣ they don't care። ኣይግድሶምኒ፣ ኣይደልዩ፣ ብዛዕባኡ ክፈልጡ ኣይደልዩን እዮም። እቲ እንኮ ተገዳስነት ናቶም ዘሎ እንታይ እዩ? ረብሓ ኣብቲ ቦታ እንተለዎም ጥራይ እዩ። እዚ ከም ሓደ ሃገር ኮይንካ ብፍሉይ ተገዲሶም ብዛዕባኻ ኣብ ኣኼባታቶም ዝዛረቡ ከይመስለካ። ረብሓ ኣብቲ ዓዲ ዝርከብ ማዕድን ወይ ገለ ነገር እንተደልዮም ጥራይ እዮም ብዛዕባኻ ዝግደሱ እምበር፣ ኢን ጀነራል ብዛዕባ ረብሖም ጥራይ እዮም ዝግደሱ። ምኽንያቱ ደቂ ሰባት ከምኡ ስለ ዝኾና። ብዛዕባይ ለይትን መዓልትን ዝሓስብ ሰብ የለን። ምኽንያቱ ህይወቱ ስለ ዘገድሶ። ልክዕ ድማ ሃገራት ንረብሐአን እምበር ንረብሓኻ ኣይኮናን። ስለዚ ንስኻ ንረብሓኻ ክትጓየ ክትክእል ኣለካ። ኣፍሪቃ ብፍሉይ ዓለም ክትድንግፀላ ወይ ክትሕግዛ ወይ ፍሉይ ዝኾነ ኣረኣእያ ኣብ ልዕሌኻ ክትገብር ክትፅበ ዘበናት ሓሊፍዋ ኣሎ። ኣፍሪቃ ሓላፍነት ክትወስድ ኣለዋ፣ ጉዳያ ባዕላ ከተስተኻኽል ክትክእል ኣለዋ። እዚ ድማ ምስ ዓለም ኮኔክትድ ኮይንካ ረብሓኻ እናሓለኻ፣ ልኡላውነትካ እናሓለኻ፣ ረብሓኻ ምስ ካልኦት እንካን ሃባን እያ ዓለም። እንካ ከይበልካ ሃባ የለን። ኣብ ዓለም ክትነብር ተኮይንካ ገለ ክትህብ ድልውነት ክህልወካ ኣሎ። ገለ ክትቅበል ተኮይንካ ብናፃ፣ ናይ ናፃ ምሳሕ ዝበሃል የለን። ስለዚ ኣብ ገለ ስትራቴጂካዊ ሓሳብ ዲኻ ክትህብ፣ ኣክሰስ ዲኻ ክትህብ፣ ገለ ነገር ክትህብ ክትክእል ኣለካ፣ ገለ ክትረክብ ተኮይንካ። ገለ ገለ ሃገራት ካልእ ንግደፍ፣ ቅልል ክብለና ኢትዮጵያ ንውሰድ። ኢትዮጵያ 115 ወይ 120 ሚልዮን ህዝቢ ኣለዎ። ሓንቲ ከይሃቡ ሃገር ኢንትረስትድ ክትኮነሎም ትኽእል እያ። ስለምንታይ? ዕዳጋ ስለ ዘለዎም። ዕዳጋ ስለ ዘለዎም። ሓደ ሃገር ብዙሕ ህዝቢ እንተለዎ ባይ ዴፊኒሽን ኣቴንሽን ናይ ብዙሓት ሃገራት ኣላታ እታ ሃገር። ካልእ ፍሉይ ጸጋታት እንተለዋ ኣቴንሽን ናይ ዓለም ኣለካ። ስለዚ እንታይ እዩ ጸጋኻ? እንታይ ሂብካ ኢኻ? ነቲ ጸጋኻ ከ ከመይ ጌርካ ኣብቲ ዲል ክትገብር ከለኻ፣ ምስ ካልኦት ክትሰማማዕ ከለኻ፣ ከመይ ጌርካ ጸጋታትካ ብትኽክል ንረብሓኻን ንዓታቶም ከርብሕ ብዝኽእልን ክትነግድ ትኽእል? This is very important። መራሕቲ ኣፍሪቃ ድማ ክገብርዎ ዘለዎም ኣገዳሲ ነጥቢ እንተሎ እሱ እዩ። ቅድሚ ናብዚኣ ንምምላስና መራሒ ናይ ጋና ዝተዛረቦ ንስማዕ። No longer continue to make policy for ourselves, in our country, in our region, in our continent, on the basis of whatever support the Western world or France or the European Union can give us. It will not work. It has not worked and it will not work. እንታይ ይብል ኣሎ? ኣዝዩ ተሪር ዘረባን ኣገዳሲ ዘረባን እዩ። ኣፍሪቃ፣ ሃገራት ኣፍሪቃ ዝኾነ ይኹን ናይ ምዕባለ ፖሊሲ ወይ ናይ ለውጢ ፖሊሲ ወይ ናይ ዕቤት ፖሊሲ ክንገብር ከለና ኣብ ናይ ደገ ሓገዝ ተመርኲስና ነቲ ንገብሮ ዘለና መደብ ብናይ ደገ ሓይሊ ፋንድ ክንገብሮ ኢልና ክንሓስብ የብልናን። ምኽንያቱ ኣይሰርሕን እዩ። ቅድሚ ሕጂ ይሰርሐን ድሕሪ ሕጂ ድማ ክሰርሕ ኣይኮነን። ስለዚ እቲ ተውፅኦ ውጥን ብናትካ ዓቕሚ ክትሰርሖ ከም ትኽእል ክትፈልጥ ኣለካ። ብናትካ ዓቕሚ ክትሰርሖ ዘይትኽእል ተኮይንካ ንፁር ዝኾነ ፕላን እንተለካ ክሰርሕ ከም ዝኽእል መሚኻን ኣፀሪኻን ተፈሊጥካ ክረዲት ክትወስድ ትኽእል ኢኻ፣ ክትልቃሕ ትኽእል ኢኻ። ኦፍኮርስ ከይተለቃሕካ ካፒታል ክመፀካ ኣይክእልን እዩ። ዝኾነ ነገር ዓቢ ፕሮጀክት ንክትሰርሕ ለቃሕ የድልየካ። ተለቂሕካ እቲ ገንዘብ ግን ኣብ ፕሮዳክቲቭ ዝኾነ ኣሰት ተለቂሕካ ዝካረ ንደገ ስደት ክገብር ዝኽእል ገለ ነገር ኣፍራይነት ክህልዎ ዝኽእል ፕሮጀክትስ ፋንድ ክትገብር ኣለካ። ብኡ መንፅር ድማ ሃገርካ ክትዕቢ ትኽእል። ብመሰረቱ ኣብ ናይ ደገ ሓይሊ ኣብ ናይ ካልኦት ሓገዝ ዝተመርኮሰ ኣካይዳ ግን ንኣፍሪካ ናብ ወላ ሓደ ከብፅሓ ኣይክእልን እዩ እዩ ዘሎ እቲ ዘረባ። ምናልባት ንእሽተይ ክንዘረባ ብኡ ጌርና ክንውድእ ኢና። Our responsibility is to chart a path which is about how we can ላስት እዚኣ ክንሰምዕ። You don't realize that you're a slave yourself. You are still a slave. The only difference is that you're a slave who is not shackled. You are a slave. How much of your life is under your control, under your destiny? Who are you? You have lost your identity. You have no present. You have no past. You have no future. Your past, your present, your future is not controlled here. It's controlled somewhere else by the capitalists. You are still a slave. እንታይ ይብል ኣሎ? ተሪር ቋንቋ እዩ። ክሳብ ሕጂ ባርያ ኢኻ ዘለኻ ይብሎ ኣሎ። ባርያ ማለት እንታይ ማለት እዩ? ምናልባት እቲ ሰንሰለት ኣብ እግርኻን ኣብ ኢድካን ገይሮሞ ዝነበሩ ፈቲሖሞ ኣለዉ። ንስኻ ዘይትርእዮ ሰንሰለት ገይሮምልካ ኣለዉ። እንታይ ማለት እዩ ባርያ ከም ዝኾንካ ንክትፈልጥ ይብል ኣሎ። እንታይ ነገር እዩ ኣብ ህይወትካ ንስኻ ትቆፃፀሮ? ትበልዖ መግቢ ዲኻ ባዕልኻ ትቆፃፀር? እዚ ማለት ካብ ሱፐርማርኬት ከይደ ይገዝእ ኣይኮነን። መግብኻ ባዕልኻ ኣብ ገዛኻ ተፍሪ ተኮይንካ፣ ኣብ ጀርዲንካ ዝወፅእ መግቢ እንተለካ ኢኻ ፓወር ዘለካ። ምክንያቱ እቲ ኣብ ሱፐርማርኬት ዘሎ ኣብ ግዜ ኮቪድ ምንፃል ክመፅእ ስለ ዝኽእል። ስለዚ ኩሉ ግዜ ናትካ ሪሶርስስ ብሃገር ደረጃ ክንዛረብ ከለና ናትካ ፀጋታት መግብኻ ንህዝብኻ ክትምግብ ዘይትኽእል ተኮይንካ፣ ንመግብኻ ንህዝብኻ ማይ ክትህብ ዘይትኽእል፣ ሕክምናዊ ክንክን ክትገብር፣ ትምህርቲ ክትህብ፣ ነቲ መሰረታዊ ነገራት ክትገብር ዘይትኽእል ተኮይንካ፣ ፅግዕተኛ ናይ ካልእ ኢኻ። ፅግዕተኛ ናይ ካልእ እንተኮይንካ ኩሉ ግዜ ባርያ ናቶም ኢኻ። ስለዚ ነፍሲ ወከፍ ሰብ ብግልና ንውሰዶ። ንሕና እንታይ ኮንትሮል ኣለና ኣብ ህይወትና? ክሳብ ክንደይ ኮንትሮል ክህልወና ንፅዕር ኣለና ኣብታ ህይወትና? ክንዲ ምንታይ ኢኻ ኣብቲ ሲስተም ትፅጋዕ ዘለኻ? ኦኬ፣ ኣብ ኤውሮጳ ወይ ኣብ ኣሜሪካ ኮይንካ ናፃ ዝኾነ ህይወት ክትነብር ኣይትኽእልን ኢኻ። እቲ ሲስተም ናቶም ሶ እቲ ሲስተም ኣዝዩ ዝተነጥቀ እዩ፣ ሰብ ኢንዲፐንደንት ክኸውን ከም ዘይክእል። ኦኬ፣ መግቢ ናትካ ከተፍሪ ትኽእል ኢኻ፣ መሬት እውን የብልካን፣ ማይ ናትካ ከተፍሪ ትኽእል ኢኻ። ኣብ በዓል ኣሜሪካ፣ ኣብ በዓል ካናዳ ሓቂ ንምዝራብ እዚ ነገር እዚ ኣሎ እዩ። ገለገለ ሰባት ዓብ ግራት ወሲዶም ደቆምን ንሶምን ዝተነፀሉ ካብቲ ሲስተም ኣሎ። መኪና ኣላቶም፣ ዘድልዮም ይገዙ፣ ኩሉ ነገሮም ካብ ገዝኦም ካብ ግራቶም ዘፍርዩ ብዙሓት እዮም። ኣብ ካልእ ዓለም ግን እዚ ኣብ ኣፍሪካ ኣብ ኤርትራ ነፍሲ ወከፍ ሰብ ዝነበረ እዩ። ነፍሲ ወከፍ ስድራ ኣብ ኤርትራ ክሳብ 91 መንግስቲ ሃይለ ስላሴ መፅእ፣ ደርጊ መፅኡ ይጭፍጭፍዎም ነይሮም፣ ግን ብነብሶም እዮም ዝመሓደሩ ነይሮም። ብፍላይ እቲ ኣብ ዓዲ ዝነብር ሰብ ካብ ግራቱ ይበልዕ ይሰቲ፣ ካብ ግራቱ ካብ ጥሪቱ ሸይጡ ዝደለዮ ይረክብ፣ እንተዘይሸጠ ድማ በቲ ዘለዎ ፀጋታት ይነብር ነይሩ። ኣብሶሉትሊ ኢንዲፐንደንት ሕብረተሰብ እዩ ነይሩና። ምክንያቱ ነታ ዓመት እቲያ ክንዲ ምንታይ እኽሊ የድልዮ፣ ክንዲ ምንታይ ነገር የድልዮ፣ ብኸመይ ክኸዳ እዩ፣ ድባ ድዩ ክዘርእ፣ ድንሽ ድዩ ክዘርእ፣ ጉዕ በርበረ ድዩ ክዘርእ፣ ኢንፋክት እቶም ወልፊ ዝነበሮም ትንባኾ እውን እንተኾነ ኣብ ግራቶም ዘሪኦም እዮም ዝጥቀሙ ነይሮም። ስለዚ ሰልፍ ሰፊሸንት ወይ ከዓ ነፍሱ ዝኸኣለ ሕብረተሰብ ነይሩና እዩ። እዚ ድማ እዩ እቲ ፓወር ክበካ ዝኽእል። ኣብ መወዳእታ ብዓይኒ ሃገር ክትሪኦ ከለኻ ነፍስኻ ክትክእል ኣለካ። ትሕተ ቅርፂ ናትካ ንነፍስኻ ምኽኣል ክሕግዘካ ክኽእል ኣለዎ። ነዚ ክሳብ ዘይገበርካ ድማ ኩሉ ግዜ ብቐሊሉ ግዳይ ናይ ካልኦት ክትከውን ኢኻ። ሓንቲ ኣብ ልዕሊያ ክትውስኻ ዘለካ፣ እቶም ሓረስቶት ናይ ዓድና ምናልባት ንሓንቲ ዓመት ዝኣክል ጥራይ ነይርዎም። ሃገራት ግን ካፓሲቲ ፈጢረን ኣብቲ ፅቡቕ ምህርቲ ዝነብራሉ ፕሮሰስ ገይረን ነቲ መግቢ ንክልተ ሰለስተ ዓመት ክሕግዘን ከም ዝኽእል ክገብራ እንተዝኽእላ እዩ። ኣብ ኣፍሪቃ ፍርያት ክኣቱ ከሎ ይረኽቡ፣ ንዓመታት ደርቂ ምስ ኮነ ግን ፍርቂ እቲ ህዝቢ ብጥሜት ይመውት። እዚ ድማ እዩ ክምክቶ ዘለና እዮም ዝዛረቡ ዘለዉ። ኣይ ሆፕ ነፍሲ ወከፍና ነዚ ነገር እዚ ኣነኣኢሱ ከይረኣየ ከም ኣገዳሲ ዛዕባ ርእዩ ክርእዮን ክመሃረሉን ብትሕትና ይሓትት። ምክንያቱ ነፍሲ ወከፍና ካብዚ ክንመሃሮ ንኽእል ስለ ዘለና እናበልኩ ናይ ሎሚ ኣርእስቲ ኣብዚ ክውድእ፣ ኣብ ካልእ ክሳብ ንራኸብ ተፅብቑ። ቻው። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። ዳትስ ዋይ ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንክትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንክትጥቀሙሉ ብትሕትና ይዕድመኩም።